በኹሪ ገዛና እየ። ብድሕረይ ዝተወልዱ ሽዱሽተ ኣሕዋት ኣለዉኒ። ገዛና ሰሓቕ ዘይፍለያ፣ ብፍቕርን ስኒትን ዝማሞቐት እያ ነይራ። ንኩነታት ሓጎስና ናብ ሓዘን ዝቐየረ ኩነታት ግን ኣጋጢሙ። ሞት ኣቦይ። ድሕሪ ሞት ኣቦይ ገዛና መቓብር እያ ተቐይራ። ሰሓቕ ጠፊኡ፣ ብኽያት ነጊሱ፣ ማማ ወጅሃታ ጠፊኡ ዘይምሱል መሲላ። ንኣሽቱ ኣሕዋተይ እታ ሰሓቕ እምበር ብኽያት ሪኦምላ ዘይፈልጡ ማማ ዓይና ደም ሰሪቡ ወግሐ ጸበ ክትነብዕን ክትቋዝምን ምስ ረኣዩ መልኣኾም ሃዲሙ። ኣቦይ ዓንዲ ሕቖ ገዛና ኮይኑ ይኣልየና ምንባሩ ምስ ተፈለየናዮ ተሰዊጡኒ። ምኽንያቱ ማማ ግዳም ከይትወጽእ፣ ንሕና ድማ ትምህርትና ብዝግባእ ክንከታተል ለይቲ ምስ መዓልቲ እዩ ዝሰርሕ ነይሩ። ዘየኽፍእ ናብራ ድማ ነይሩና። እንተ ሕጂ ግን ናብራ ከቢዱ። ማማ ንዓና ክትኣሊ ዘይትኣትዎ ቦታ የለን። እንዳ ሰብ ወፊራ ክዳውንቲ ትሓጽብ። ንግሆ ተሲኣ ናይ ሓማውቲ ሕንክሮ ትሕንክር፣ ትቑንን። ካብዚ ኩሉ ትረኽቦ ገንዘብ ንናብራ እኹል ብዘይምንባሩ ግን ተወሳኺ ስራሕ ከተናዲ ግድን ኮና። ድሕሪ ክንደይ ኮለል ድማ እንዳ ጣሓኒት እውን ስራሕ ጀሚራ። ኣሕዋተይ ብዕድመ ንኣሽቱ ብምንባሮም ኣብ ገዛና ምሳሕ ሰሪሑ ዝጸንሕ ኣይነበረን። ማማ ካብ ስራሕ መጺኣ ምስ ኩሉ ድኻማ ምሳሕ ትሰርሕ። እቲ ልዕሊ ዓቕማ ሰሪሓ ትኣትዎ ዝነበረት ካብ ዕለታዊ ምግብና ሓሊፉ ንክራይ ገዛን ካልእን ዝሽፍን ስለ ዘይነበረ ብዘይ ድሌታ ናብራና ሓገዝ እቶም ዕድመ ዘይቆጸሩ ደቃ ክውሰኾ ግድን ኮነ። ካብ ገዛና በኹሪ ስለ ዝነበርኩ ፈለማ ሓላፍነት ናባይ ወሪዱ። እንተኾነ ግን እንድዒ ምስቲ ቅድሚ ሕጂ ዝኾነ ስራሕ ሰሪሐ ዘይፈልጥ ብምዃነይ ፈለማ ብጣዕሚ ከቢዱኒ። ኣማራጺ ስለ ዘይነበረኒ ግን ድሕሪ ትምህርተይ ሸቐጥ ጀመርኩ። ንኣሽቱ ኣሕዋተይ እውን ኣሰረይ ሰዓቡ። ኣነ ብዓረብያ ባናና ክሽቅጥ ከለኹ ንሳቶም ድማ ሽጋራ ማስቲካ እናሸቀጡ ንተሓጋገዝ። ናብራ ሸቐጥ ተለሚዱ። ጥበብን ተዓጻጻፍነትን ተሓዊስዎ ህይወት ገዛና ክመሓየሽ ጀሚሩ። ወረ ማማ እንዳ ኣበየትኒ እምበር ብዙሕ ግዜ ካብ ስራሕ ክተዕርፍ ለሚነያ እየ። ብዛዕባ ሰባት ድኽነት ጭውነት እዩ ክብሉ ሰሚዐ ኣለኹ። ሓደ ሓደ ግዜ ግን ብሰንኪ ባዶነት ጁባ እትብህጎም ነገራት ክትስእን ከለኻ ክሳብ ምስ ምፍጣርካ ትጸልእ ትኾነሉ ግዜ ኣሎ። ኣታ እንታይ ወሪድካ? እዚ ኩሉ ጽዒርካስ ተማርር ዶ ትብሉኒ ኣለኹም? እቲ ታሪኽ ከምዚ እዩ። ወትሩ ስራሕ ክወፍር ከለኹ ካብ ገዛና ናይ ቅሩብ ጉዕዞ ወትሩ ጎፍ ትብለኒ ምጭውቲ ጓል ሄዋን ነይራ። ኣብ ጎደና ጎፍ እንተ ደኣ ዘይኢላትኒ ካብ ሰዓተይ ቀልጢፈ ወይ ደንጉየ ኣለኹ ማለት እዩ። ቁሊሕሊሕ ድማ ይብል። ምስዛ ጎርዞ ካብ ምሒር ምርኣይ ሰላምታ ምልውዋጥ ንጅምር። ሓደ ግዜ ኣብ እዋን ምሳሕ እዩ። ናይ ኣጋጣሚ ኮይኑ ሃንደበት ጎፍ ንጎፍ ንራኸብ። ውትፍ ስለ ዝበለትኒ ብቕጽበት ኣእዳወይ ሰዲደ ሰላም በልክዋ። ኣስማትና ድማ ተለዋዊጥና። ኣስዒባ ገዝኣ ጥቓ እታ ንራኸበላ ኣንጎሎ ምዃኑ ሓቢራትኒ። እዚ ጌርና ክነብቅዕ ርክብና ካብ ሰላምታ ከይሰገረ ነዊሕ ግዜ ተቖጺሩ። ሓደ መዓልቲ ዘለኒ ትብዓት ወሳሲኸ ሻሂ ክንሰቲ ሓተትክዋ። ኣይኣበየትንን። ከም ፍቓዳ ድማ ተቋጺርና። ብዙሕ እውን ኣዕሊልና። ምርኻብ ክንቅጽሎ ምዃንና ቃል ተኣታቲና ድማ ብቖጸራ ተፈላሊና። ሓቂ ኣይሓይሽ ብዙሕ ተረቢጸ። ምኽንያቱ ኣብ ክልተ ነገራት ተቐርቂረ። ኣነስ ናብራ ገዛና እናፈለጥኩ እንታይ ኣፍሊጡኒ ፍቕሪ ወዲ ፍቕሪ ብምባል ብዙሕ ሓሰብኩ። ድሕሪ ሌላና ዝመጽእ ፍቕሪ እውን ኣፍርሓኒ። ምኽንያቱ ምስ ከመይ ዓይነት ሰብ ይኸይድ ምህላወይ ፈሊጠ ነፍሰ ምትሓት ተሰማዓኒ። እዋይ ኣነስ ዓቕመይ ከዘይጥምት እናበልኩ ብዙሕ ሓሳባት ኣውረድኩን ኣደየብኩን። ኦ ይትረፈኒ ኣብ ዝብል መርገጺ ድማ በጻሕኩ። ፍሽኽታኣን ቅርጺ ሰውነታን ግን ምስዳድ ኣበየኒ። ቀጻሊ ኣብቲ ንራኸበሉ ጎደና ብምጽናሕ፣ "እንታይ ደኣ ጠፊእካ? ናይ ሻሂ ከይትኸፍል ዲኻ? ጥሙይ?" እናበለት ብተደጋጋሚ ከም ንራኸብ ገበረት። ኣብቲ መጀመርያ ቆላሕታ የዒንታ ኣስያፍ ፍቕሪ እናሰደደ ኣብ ልበይ ይሽከት ከም ዘሎ ኣይፍለጠንን ነይሩ። ንፍቕሪ ዓለም ኢደይ ሃብኩ፣ ግን ምቕባሉ ስኢነ። ኣብ መጀመርያ ክምስታ ዝተሓወሶ ናይ ርሑቕ ሰላምታ እናሰደደት፣ ኣብ ውሽጠይ መርዛም ፍቕሪ ትዘርእ ከም ዝነበረት ይፍለጠኒ ኣይነበረን። ክላእ ኣይፈለጥክዎን እምበር፣ ፍቕሪ ደኣ ካብ ቀደም እንድዩ ሒዙኒ እናበልኩ ነብሰይ ከደዓዕስ ጀመርኩ። ምፍቃረይ ሓጢኣት ኮይኑ እናተሰምዓኒ ድማ ነዊሕ ተጓዒዘ። ምስ ግዜ ግን በቃ ክልቴና ኢድና ሂብና። ሓታትን ተሓታትን ዘይነበሮ ፍቕርና ን2 ዓመት ቀጺሉ። ኣብዘን 2 ዓመታት ገዛኹም ወሲድካ ስድራኻ ኣላልየኒ ዝብል ሕቶታት ብቐጻሊ እያ ትደጋግመለይ። ግዜኡ ዝኣኸለ ኮይኑ ስለ ዘይተሰምዓኒ ግን ገዛና ክወስዳ ኣይተሃወኽኩን። ዕላላት እናምጻእኩን እናተጫረቕኩን ካብ ሕቶኣ ይሃድም። ንሳ ፍቕሪ ክንጅምር ከለና ኣትሒዛ ምስ ስድራኣ ኣላልያትኒ እያ። መንበሪ ቤቶም ኣዝዩ ደስ ዘብል እዩ። ቤቶም ርኢኻ ብዛዕባ ሃብቶም ምሕታት ኣየድልየካን። ብዝኾነ ሕቶታታ ምጽዋር ስለ ዝሰኣንኩ፣ ሓደ መዓልቲ ንገዛና ወሰድክዋ። ፍቕረይ ገና ኣፈፈት ገዛና ከይበጽሐት እያ ቁሊሕሊሕ ምባል ጀሚራ። እቲ 4 ብ4 ግድጊዳ ገዛና ግዲ ገሪምዋ፣ ንኹሉ በብሓደ ትዕዘቦ ነበረት። ሃንደበት ግን ካብ ኮፍ ኢላትሉ ዝነበረት ተንሲኣ፣ ክምለስ እየ ሕራይ ብምባል ንግዳም ገጻ ወጸት። ኣነን ማማን ዳሕና ኣብዚ ቀረባ እያ ትህሉ ብምባል ብዙሕ ኣይተገደስናን። ክትምለስ እናተጸበናያ ደቓይቕ ተዓዝረ። ኣታ ወደይ ደሓን ድያ? ዳህያ እስከ ግበር በለትኒ ማማ። ደገ እንተወጻኹ ግን ዘየላ። ብኡ ኣቢላ ኣይተመልሰትን። ነዚዩ ድማ ወዲ ተዓረ፣ ዕድለይ ድዩ ከፊኡ፣ ዕድመይ ንኢሱኪ፣ መኽሰብ ምስ ሰብ ገንዘብ ንዋቱ ኣሚንኪ፣ መልክዐይ ድዩ ከፊኡ፣ ኢደዩ ሓጺሩኪ፣ መኽሰብ ምስ ሰብ ገንዘብ ንዋቱ ኣሚንኪ ብምባል ዝደረፈ። እታ ነዛ ንዓይና ክትርእየኒ ኣብ ኣፍ ደገ ገዝኣ ኮይና ፍጭም ኢላ ትጽበ ዝነበረት ፍቕረይ፣ ሎሚ ግን ነዛ ክትርእየኒ ጸሊኣትኒ። ኣብ መንገዲ ተተራኺብና መንገዲ ትቕይር። ምውዓለይ ከባቢ ገዛውታ ኮይኑ፣ ብዘይ ምኽንያት ትፍለየኒ ብምህላዋ ቅሳነት ኣይረኸብኩን። ረኺበ ከዘራርባ ዘይፈተንኩ ኣይነበረን። ፍቕረይ ልዕሊ ፍቕሪ ገንዘብ ምምራጻ ገሪሙኒ። ብልቢ ስለ ዘፍቅራ ክሓልፈልና ምዃኑ ብተደጋጋሚ ገሊጸላ። ሰማዒ እዝኒ ግን ኣይረኸብኩን። ሓንሳብ ተጸመሚ ፍቕሪ ንተናኽፋ፣ ሰሪሐ ጽዒረ ድኽነት ክኾልፋ፣ ክሓልፈለይ ኢለ ይረኣየኪ በሊ፣ ክንዲ እምባ ኮይነ ካብ ንጉስ ንላዕሊ። ጥዕና ሃበኒ ተስፋ ኣይቆርጽን፣ ክህብትም እየ ኣነስ ክሕዝ እየ ክውንን። ሃብቲ ሰሪሕካ ከም ዝመጽእ ዝኣምን ሰብ እየ። ኣቱም ሰባት፣ እታ ጸግዒ ክትኮነኒ ኢለ ዝመረጽክዋ ጓል ሄዋን ትርሕቀኒ ኣላ። እንታይ እዩ እቲ ምኽንያት ኢልኩም ሕተቱለይ። ብመልክዐይ ድዩ ድኽነት ኣንቲ? መን ጸሊእኪ ኣስቴር መጻርርቲ? ንብሕተይ ድዩ ድኽነት ኣቲ? ፍቕርና ከይቅጽል ምስ ካልእ ካይልክኒ። ዘመድ ኣይረኸብኩን ጸግዒ ዝኾነኒ። ንፍቕረይ ክብድል ይኹን ክኾሪ ዝኽእል ዓቕሚ ከም ዘይብለይ ንሳ እውን እንተኾነት ኣጥዕያ ትፈልጥ እያ። ገለ ዘቐይም ገይረያ ከይከውን ወትሩ እየ ንነብሰይ ዝሓታ። ኣብ ጉዕዞ ፍቕርና ኣበር ከይርከበኒ እውን ወትሩ ምስ ተጠንቀቕኩ እየ። ድኽነተይ ከም ኣበር እንተተቖጺሩ ግን ዝበሃል የብለይን። እታ ለበዋይ ሓንቲ እያ። ሃብቲ የብለይን፣ ሃብቲ ስድራ ቤተይ፣ ፍቕሪ እዩ ዘለና፣ ሕልፊ ጎረቤተይ። ውሽጥና ፈሊጥኪ ጠንጢንክያ ገዛ፣ ምግብና ጥዒምኪ ስኢንክሉ መኣዛ፣ ፍቕርና ከይቅጽል ምስ ካልእ ካይልክኒ፣ ዘመድ ኣይረኸብኩን ጸግዒ ዝኾነኒ።